سلام أب كل خرناعة عالم كوينكم مدبات يمان إنفو ميديا تكاتتلو زلخم زخبركم تخاتتلتي نلومي ربو على تعسر شديش دور حربعة تخلتش عن سران حموشتن حجون كبتلومود زت فلاليو وانا ويان حاتسرتي زعباتات زيناتات نحزلكم متسألخو مكتسالكم يعدم قدمي ناب مدباتي محلافي حجون كبرى تخاتتلتي كمتي تمالي زحبركوخم أب استفلالي هاقرات أبلات برقيرنا حمود وبيت ما سرت زنبرو بناسا يوتلو حجون كلت تقالست برقيرنا حمودو أب هاقر إسرائيل باب زحالف اوان باستفلالي بترطراري بغالتا تحيزوم تصنحو بكاب بيت ما سرتي وطيوم كمزلو أبلات برقيرنا حمودو نا إسرائيل حبيرومنا اللو مالتي كمسريوم زلوهم دما غلطيوم زيوم سبات زيوم أب بيت ما سرتو تصنحيهم حجون انقوع حقوسكم انقوعنا بصوتكم نفس درابيتكم بسلام وصاخم كبلكم فتو بمجمرتا زقرب لكم كبرى تخاتتلتي بزعبازي أب هاجر أوغندا أب منغو من إسيات أقات إبن زبال زلو أزيو زحزن بتعمي كبدخا زقورت بأسي زي بأس زي كم زفلت بفيديو ملكعون ريخ مولوغما بتستفلالي محبراو ميديا زتفلاليو سبات بستفلالي ملكع كو خغلصو تفتنو أنا بزرخب كو حبريتا جن اتوم من إسيات كم زي لكع أب زحالف اوان أب كامبتات ويون أب استفلالي أب سدت أب سودان أب كامبتاتنا إثيوبيا خون خل أب إرتراون بقلقله بكبابيتات ويكا بعدي بختما ملكع زتخايد بأسي كم زنبرئ محبيرومني ما بقس نايت باتي بأسي بلكع خمتي سبات ويكا ميدياتات أبز زبلو زلو ناي أوراجا ويبا ملكع ويكا بز بوليتيكا زتحوسهم بأس خمزي يكونون حابري تاريخي بلو اتباستي من البات أب استفلالي وان بزدأكم من اسيات انتس بكعسو خون خيل انتس بأبارات بمستاي ويكا بقمار بخالق نقرات خون كم زغيل يم حبيروم زلو كم دا عينت بفلايك أب عدتات زغونه عينت بأس دم قدم عجي بزح ترائي خمزي فلتن بأس جن أب أوغندا أب قاريص خمزي فلت يم حبري تاريخي بزلو معناته أب أوغندا زلو من اسيات مبزحتي سرح زي بلو من بروسس زتصبين من اسيات مودما زبوزعتهم أب زحلف اوان أب أديس أبابا إثيوبيا بفلاي زرقنا يوم من اسيات سلازغونو نويح جزي أبو تصونحيهم سلازي دما اتي بزح من اسيات زوم صعبين أب استفلالي بأستات أبارات أبكال انزقات أمزلو ويودا بميدياون بزح سلازي دسوم عمبر أب زحلف عامتات راح أب أوغندا بزحات من اسيات ببأسي كم زموتون وموقرات خمز بوصحهم من هون يمسحبرو مالتي اتزحزنا كاغن كبرى تخاتتلتي ازوم اب اوروبا يخون بكال عالم كوينوم نزي اب اوغندا زقاطم باسي بازيو زسكف كونتات نزي ነገር እዚ በቃ ቦሎን ቁረጽም እንዳበሉ ዘራስኑ ዘሎ ሰባት እዚኦም የማደብ ክገብሩ ዘሎ እዚ ባስ እዚ ምናልባት ባስ ተፈጢሩሎ እቶም ዝተሃረሙ ሰባት ደም ዝተበደሉ ሰባት ሕግሎ ብታዓዲ ናብ ሕግ ቀሪቦም እቶም ዝበደሉ ክخحሱ ወይ ብማእሰርት ደም ክቆጽዑ እቲ ሕግ ናይ ተዓዲ ዝምልከት እዩ እቶም ዝተበደሉ ከዓ ብፍላይ ካብ ሕክምና ዘለው ሓውዮም ሕክምና እንጊሮም በሰላም ናብ በቦቶም ክምለሱ بصولتن بجنزب يكون بمورالي نحن حجزهم زجبا أمبر حنا خم فداي خم زجبر نداته بحال زجبر أب ميرياتات أزيو أسكافي أبزي تزحزنا كان جردما جلا بفلاي دما دقفتن تدناقص ناي تسرعات نزنا جرزي ناب ربحهم نموعل بسنك بوليتيكا خمس إسرائيل زنبر نجر كم تفصم مسيلهم نظام من أسيات سيوب حجون مليسهم حاول نداد النمو سخص جبروز له عجب طرح يخبال زجبهم ما نم سبكا إيدو حافة بيلو إيدو وتقبل مسألة زبالي بلون بقافو بلوهم كم زجبروهم قتلوهم زبل سب تسمعنا جن نعو خصص يزلوه كخصص كتعازي يزلوه تزي كوينو زيوم من سيات زيوم كو خمس سلازو بولي بكب سلازو خوني من دابل كانتهم من سيات زي حسبون زي قبرون نجر أو آتيغام زبراق مليسو نتخونتات زقدد بر دحين يكونن بلما عنتي أب محبراو ميديا بفلايك أب زي تيك توك سبحال السوشيال ميديا زوا على نجر بتعمي إذا سكف نايب حق إذا سكف يو أبو زرب زنبر جل خابتي ريكارد استقبر فيديوهات سمعوا يخم بعلهم سمعهم من تانك تفردو بلوم آخر دروم قنصلوم شعي مكببار زمص شعي تردي كالو ديو بقاتي تي مكببار كمصقله زخل اندحر سقيلكا تدكيركا تخيد قال اندحر كوينكا بقى ببزخد كياب زلخي عد تردي كالو دي خومي امكو غبرخا كهدنو غايم كم زنا انسسا مالوتي شايخ تحسب حجي كونن لبام مصوات سلازي اب اوغندا دلخم دك سراي ترديكم አለው አብዛሐ ጸረ ጊዜ ክትመልሱ ዋخت ከእሉ ለኩም ሚኪ ነገረኩም ደሎ በስነ ስርዓት ተወዲያ
በዓል ጸጋይ እኮ ደቆም ኮፍ አቢሎም እኮ ናይ ሰብ ደቅ ድጻወቱ ስለዚህ እሱ ዘይሐስብ እንድሕር ኮይኑ ንህይወቱ ጸጋይ የድሕነኒ ድብል እንድሕር ኮይኑ ቀንጥቦ ያራዳ ልጅ ቀንጥቦ ምን ታሪክ አለው ታይ ታሪክ አለው ቀንጥቦ ተወዲያ ስለዚህ ማንም ሰብ ከነግረካ ቀውጥ ግበራው ክብራ ተኸታተልቲ ሕጂውን መልእኽተይ መጀመርታ ለመላእ ዓለም ዘሎ ኩሉ ተኸታታሊ ነዞም ኣብ ኡጋንዳ ዘሎ መንእሰያት ነፍሲ ወከፍ ሰብ በብሕዋቱ ዲ በብገለ ኸይዱ ደውሊ መዓድ ኣብ ኡጋንዳ ዓቕሊ ኡጋንዳውያን ከይተወድኦ ከሎ ኡጋንዳውያን ኣዝዮም ለዋሃት ህዝቢኦም ብፍላይ ንኤርትራውያን ኣብ ዝሓለፈ ዓመታት ዕቂቦም ኤርትራውያን እውን ካብተን ኣብ ኣፍሪቃ ብሰላም ዝነብሩላ ዘለዉ ሓንቲ ዓዲ ኡጋንዳ እያ ስለዚ ቢዝነሶም እንዳገበሩ ካልእ እንዳገበሩ ዋላ እውን ፕሮሰሶም እንዳተጸበዩ ኣብቲ ሃገርቲ ኣብ ሰላም እንዳነበሩ ከለዉ ነዞም ኡጋንዳውያን ግን ኣብ ዝሓለፈ እዋን ብሰንኪ ኤርትራውያን ገዛ ምኽባርን ካልእ ዝተፈላለየ ነገራትን ዝመጽእ ዝነበረ መረርታት ሕጂ ድማ ብባእሲ እሞ ድማ ኣብ ጎደናታት ወፂኻ ብኸምዚ ብእማንን ብገለነ ንሕድሕድካ ምፍልላጥ ዓቕሊ ናይቶም ህዝቢ ከይውዳእ እሞ ኣብ መወዳእታ ሕማቕ ነገር ከይንሰምዕ ብጣዕሚ ዘሰክፍ ስለ ዝኾነ ነፍሲ ወከፍ ሰብ እዚ ክገብር ክኽእል ኣለዎ ካልእ መልእኽተይ ድማ ነቶም ኣብ ኡጋንዳ ዘለኹም መንእሰያት ኣብ ኡጋንዳ ዘለኹም መንእሰያት ሕጂውን ኣስተውዕሉ ኣብ ዝሓለፈ ግዜ ኣብ ሃገረ እስራኤል ዲብ ካልእ ኣብ ዝተፈላለየ ቦታታት ዘጋጥም ዝነበረ ባእስታት እንታይ ከም ዝወለደ ርኢኹሞን ተዓዚብኩሞን ኣለኹም ኣብ ኤውሮጳን ኣብ ኣሜሪካን ኮይኑ ኣጆኹም ከም ዝግበሩ ሕነፍደይ ወይ ከም ዝበልዎም ከምዚ ህረሞም ዝብል ሰብ ኣይኮነንዶ መጽኡ ኣብ ኸድሕነኩም ዋላ ተሃሪምኩም ናብ ንሕክምና ዝኸውን ገንዘብ ክሰድልኩም ዘይክእል ሰብ እዩ ባይዘወይ እትዮም ከም ዝግበርዎም ከም ዝኹኑ ከም ዝግበሩ ዝብሉ ሰባት ዓቕሚ ዘለዎም ሰባት እውን ኣይኮነን ዋላ ፋይናንሻል እውን ንዓኹም ክሕግዙ ዝኽእሉ ሰባት ኣይኮነን ስለዚ ሕጂውን ኣብ ጉዕዞ ኢኹም ዘለኹም ካብ ሃገርኩም እንታይ ገዲፍኩም ከም ትወጽእኹም ትፈልጡ ኢኹም ኣብ በዓል ኢትዮጵያ ኣብ ኡጋንዳ ኣብ መገዲ እንታይ ዓይነት ሽግራት ከም ዘጋጠመኩም ትፈልጡ ኢኹም ስለዚ ሕጂውን ኣብ ኡጋንዳ ብፍላይ ድማ ብዓድታትን ብኣውራጃን ብገለን ብሃይማኖትን ተጠርኒፍካ ዝግበር ባእሲ ብህፁፅ ደው ክተብልዎ እዩ ዝግባእኩም ንዓኹም ንኽሕሸኩም ማለት እዩ እዚኦም ኣብ ኤውሮጳ ኮይኖም ከምኡ ዝገብሩ ዝብልኹም ዘለዉ መንእሰያት ስለምንታይ ነንሕድሕኩም ዳ ዘይትበኣሱ ብልዎም ምክንያቱ ኣብዚ ዓዲ ክትበኣስ ትኽእል ኢኻ ባእሲ ክትበኣስ ትኽእል ኢኻ ምስ ተበኣስካ ግን ንፅባሒቱ እንታይ ከም ዝመፀካ ሳዕብን ኣፀቢቖም ስለ ዝፈልጡ እዮም ኣብዚ ኮይኖም ኣብ ገዛ ኮይኖም ከም ዝግበሩ ከምዚ ግበር እንዳበሉ ዘበኣስኹም ዘለዉ ስለዚ ኣብ ኡጋንዳ ዘለኹም መንእሰያት ልቢ ግበሩ ጥራሕና ክንብል ንኽእል ከም ናይ ሜድያ ሰባት እዚኣ መልእኽተይናተይ ካልእ ዋላ ሓንቲ ዘቕርቦ መልእኽቲ የለ ገለ የለ ማለት እዩ ብምቕጻል ዘቕርበልኩም ድማ ክቡራት ተኸታተልቲ መንግስቲ ኣሜሪካ ኣብ ዝተፈላለዩ ሃገራት ኣፍሪቃን ገለ ሃገራት ኤውሮጳን ዘሎ ኤምባሲታቱ ኣብ ዝቐረባ መዓልትታት ክዓጽ ምዃኑ ሎማዓንቲ ብወግዒ ኣፍሊጡ ኣሎ ምክንያት ናይቲ ምዕጻው ናይ ኤምባሲታት ወጻኢታት ንምዕቃብ ወይ ከዓ ከምቲ ናይ ትራምፕ ዝወስዶ ዘሎ ዝተፈላለዩ ስጉምትታት ቁጠባ ኣሜሪካ ንምምሕያሽ ኢሉ ኣብ ዝተፈላለዩ ሃገራት ኣድላይ ኣይኮነን ዝበሉ ወይ ከዓ ናይ ወጻኢታት ጥራሕ ክሳራ ከስዕብ ዝኽእሉ ኤምባሲታትን ከምኡ ንኣሽቱ ቆንስላትን ክዕፀው እዮም ኢሉ ኣሎ ገለ ካብተን ኣብ ኣፍሪቃ ዝዕፀዋ ኤምባሲታት ድማ ናይ ገለ 8 ዝኾነ ሃገራት ኤርትራ ትርከበን እያ ኤርትራ ሎሴቶ ዝበሃል ኣዝያ ንእሽተይ ሃገር እያ ሴንትራል ኣፍሪካ ሪፐብሊክ ዲሞክራቲክ ሪፐብሊክ ኮንጎ ካልኦት ሃገራትን እውን ኣለዋ ናሚብያ ዝበሃል ሃገራት ኣለዋ ኣብ ኤውሮጳ ድማ ከም በዓል ማልታ ላክሰምበርግ ዝበሃል ሃገራት እዚአን ኣዝየን ንእሽቱ ክንዲ ምናልባት ክንዲ ሓንቲ ከተማ ናይ ኤርትራ ዝኾነ ግጅፊ ዘለዎን ሃገራት እየን ኣብዘን ሃገራት እዚአን ኤምባሲ ናይ ኣሜሪካ ምስ ፐርሰናል ናቱ ኮይኑ ምህላው ነቲ ወጻኢታት ኣዝዩ ከም ዘኽብሮ ርዱእ ነገር ኤርትራ እውን ሓንቲ ካብተን ኣገዳስነት ዘይብለን ብፍላይ ኣብቲ ረብሓ ናይ ኣሜሪካ ኣገዳስነት ዘይብለን ሃገራት ኮይና ስለ ዝተመስገበት እያ ከምቲ ጸብጻብ ወፂኡ ዘሎ ናይ ፖለቲኮ ዝብል ናይ ሴኩሪቲ ናይ ኣሜሪካ ውፅዎ ዘሎ ጸብጻብ መሰረት እዚን ኤምባሲታትን ዝዕፅወን ዘለዋ ሃገራት ናይ ኣሜሪካ ዜጋታት ይኹኑ ናይ ኣሜሪካ ዝምልከት ረብሓታት ኣብ ጎረባብቲ ሃገራት ወይ ከዓ ኣብቲ ከባቢ ዘለዉ ሃገራት ክጥቀሙ ምዃኖም እዮም ሓቢሮም ዘለዉ በዚ መሰረት እምበር ኤርትራ ካብተን ኣገደስቲ ዘይኮነ ሃገራት ተባሂላ ኤምባሲኡ መንግስቲ ኣሜሪካ ኡ ክዓጽ ምዃኑ ኣፍሊጡ ኣሎ بوغن إيرترا خساب حجز توها بملسيلن إذا كل عامة نهزب إيرترا أمريكا اتصليتنا أمريكا خمس قبلات أمريكا قال الزول نورو حجي مو قريفات اللون وطي على أمريكا حجب زعبا من تايم كزاربو حبيرنا نرؤي خون مالتي كال دما خبرات تخاتلتي اب ليبيا زركب حدا ناي كونسولات ناي إيرترا مالتي كونسول ناي إيرترا وكيل زغونه اب مبراق تريبولي اب زركبو إيرترايان سدتنياتا تأثيرهم زلو نخمزقبهم ناب إيرترا خملوسو زنزدولي بدليتهم إلو خمزقبهم ناب زخدلو وان اتهم سدتنياتات والا حدون تخون نهاجرو خيد كم زيد اللي خمز حبرو يسحبر زلو
እቲ ምኽንያት ግን ክቡራት ተኸታተልቲ ከምቲ ሳቶም ዝብልዎ ናብ ሃገሮም ንኸይምለሱ ጸሊኦም ዘይኮነ ሓደ ንኽምለሱ ዝተሓተትዎ ገንዘብ ኣዝዩ ብዙሕ ብምዃኑ እዩ ካልኣይ ድማ ውሕስነት ከም ዘይብሎም እቲ ኤምባሲ ከም ዝነገሮምን ናይ ይቕረታ ወረቐት ንኽመልኡ ፎርም ሒዙሎም ከም ዝኸደን እዮም ሓበሬታ ሓቢሮምና ዘሎ ካብ ሊብያ ብጣዕሚ ዘሕዝነካ እዞም ስደተኛታት እዚኦም ኣብ ኣፋፌት ሞት እንዳሃለው እሞ ድማ ገሊኦም ዕድሚኦም ንኣሽቱ መንእሰያት ዋላ ሓንቲ ዝገበርዎ ገበን ኣብ ዘይብሎም ናብታ ሃገሮም ንኽምለሱ ጥራሕ ገንዘብ ልዕሊ $1,000 ከምኡውን ናይ ይቕረታ ፎርም መሊኦም ንኽኸዱ ከምዚ ምግባር ብጣዕሚ ገበን ናይ ገበን እዩ ኣብዚ ዝኸድዎ እንዳሰዓብካ መንእሰያት ከም ዝምስቃይ ድማ ታሪኻዊ ጌጋ እዩ ኣብ መወዳእታ ዘቕርበልኩም ድማ ክቡራት ተኸታተልቲ ኣብ ሶማልያ ብግብረ ሽበራዊ ጉጅለ ዝፍለጥ ጉጅለ አልሸባብ ኣብዚ ሰዓት እዚ ንመንግስቲ ሶማል ንምግልባጥ ናብ ርእሲ ከተማ መቃዲሾ ገጹ ይግስግስ ከም ዘሎን ኣብቲ ከባቢ ፈጢርዎ ዘሎ ጽልዋ ድማ ኣዝዩ ንብዙሓት ሃገራት ከም ዘስገን ይዝሕበር ዘሎ ብፍላይ ድማ ኣብ ዝቐረባ እዋን ምስ ኣብ የመን ዝርከቡ ናይ ሑቲ ዕጡቓት ጥምረት ብምፍጣሩ ኣብ ልዕሊ ናይ ሶማል መንግስቲ ሓደጋ ኮይኑሎ እቲ ዝኸፍአ ነገር ድማ እቶም ናይ የመን ዕጡቓት ዝውንንዎ ኣጽዋር ብዝተፈላለየ ብባሕሪ ብናይ ስማግሊንግ ማለት እዩ ናብ ሶማልያ ገጹ ከኣቱ ብምኽኣሉ እቶም ዕጡቓት ኣብ ዝሓለፈ እዋን ወኒኖሞ ዘይፈልጡ ክሳብ ከቢድ ብረትን ካልእ ዝተፈላለዩ ኣጽዋራትን ብምውናኖም ነቲ ኣብ ሶማል ዘሎ ዘይደለለ መንግስቲ ሓደጋ ከም ዝኾንዎ ይሕበር ኣሎ ኣብ ዝቐረባ እዋን መንግስቲ ኣሜሪካ ንሶማልያ ልዑል ትኹረት ብምሃብ ብፍላይ ከዓ ኣብ ሶማሊላንድ ከምኡ ናብ ሃገረ ሶማልያ ዝተፈላለዩ ወፍርታት ክገብር ፈቲኑሎ መንግስቲ ሶማሊ እውን ንኣሜሪካ ሓድሽ ማዓስከር ንምሃብ ተሰማሚዑ ከም ዘሎ እዮም ዝሕብሩ እዚ ስግኣት ናይ ጸጥታ ዘምጽኦ ከም ዝኾነ እውን ይሕብሩ ዝተፈላለዩ ሶማላውያን እኳ እንተዘይተሰማምዑሉ ኣሜሪካ ግን ክሳብ ናይ ሓድሽ ናይ ኢንተርኔት መርበብ ናይ ኢሎን ማስክ እውን ኣብቲ ሃገር ንምፍታን ዝተፈላለዩ ምድላዋት ትገብር ከም ዘላ ይዝሕበር በዚ ኮይኑ በቲ ግን ጉጅለ አልሸባብ ኣብ ቀርኒ ኣፍሪቃ ብፍላይ ኣብ ሶማል እንተተዓዊቱ ንሙሉእ ቀርኒ ኣፍሪቃ ክህውኽ ዝኽእል ሓደገኛ ሓይሊ ብቲ ከባቢ ክፍጠር ከም ዝኽእል ኣብ ካልኦት ሃገራት እውን ዕግርግርን ግብረ ሽበራን ብዝለዓለ መልክዑ ክቅጽል ከም ዝኽእል ናይ ዓለምና ሆትስፖት ናይ ግብረ ሽበራ ወይ ከዓ ሓድሽ ናይ ግብረ ሽበራ መስመር ክኽፈት ከም ዝኽእል እውን እቲ ስግኣታት ይገልጽ ማለት እዩ ክቡራት ተኸታተልቲ እምበር ንሎም ምሸት ኣዳሊልኩም ዝነበርኩም መደባት ነዚኦም ዝመስሉ ኣብ ዝቕጽል ዘሎ መደብና ክሳብ ንራኸብ ደሓን ሕደሩ